29፣ 28፣ 29፣ ደቂ እስራኤልስ ንባሕሪ ኤርትራስ ብእምነት ተሳገርዎ ይብል። ስለዚ እቲ ኣብ ቅድሚኦም ዝነበረ ባሕሪስ፣ ሃሌሉያ፣ ምስ ኣመኑ እቲ ባሕሪ ተሳጊሮም፣ ሃሌሉያ። ግብፃውያን ግን ከምኡ ክገብሩ ምስ ደለዩ ተዋሕጡ። ስለዚ ንሕና ግን ብእምነት እዚ ዓመት እዚ ናይ እምነት ቃል ንዝራእ ኢልና ዘሪእና ነርና። ጎይታ ይባርኮም ሽዑ ዝነበርኩም። ክብሪ ንኣምላኽ። ሃሌሉያ። ሎማዓንቲ ኸዓ ክብሪ ንኣምላኽ ይኹን። ካብ ታሽሙ እዩ ዝብል፣ እቲ ናይ ላዕሊ መለኮታዊ በረኸት ክትወርሶ ተዳሎ እዩ ዝብል። እቲ ናይ ላዕሊ መለኮታዊ በረኸት ክትወርሶ ተዳሎ እዩ ዝብል። ሃሌሉያ፣ ሃሌሉያ። ትምህርቲ ነይሩኒ እዩ፣ ግን ነቲ ትምህርቲ ሕጂ ሓዲገ ኣብዚ ሓድሽ ዓመት ናይ ምስግጋር ዓመት ስለ ዝኾነ እግዚኣብሔር ኣብ ቅድሜና ዘሎ በረኸት ኣዳሊልና ስለ ዘሎ ብምስጋና ብእምነት እንዳዘራእና ኢና ክንሰግሮ። ሃሌሉያ። ስለዚ ሃሌሉያ፣ እንታይ ዝብል ኣሎ ሕጂ ኣብዚ ኣርእስተይ? ክብሪ ንኣምላኽ፣ ነቲ ናይ ላዕሊ መለኮታዊ በረኸት ክትወርሶ ተዳሎ እዩ ዝብል። እግዚኣብሔር ይመስገን። ሃሌሉያ። ገለ ሰብ ቃል ኣምላኽ ዘንብበለይ ክደልየ። ክብሪ ንኣምላኽ። ካብ ወንጌል ዮሃንስ ምዕራፍ 3 ከንብብ ክሳዕ ዘሎ ጥቕሲ 7 ዘሎ ከምዚ ይብል እቲ ቃል እግዚኣብሔር፣ ካብቶም ፈሪሳውያን ኒቆዲሞስ፣ እወ፣ ኒቆዲሞስ ስሙ ሰብኣይ ሓለቓ ኣይሁድ ነበረ። ንሱ ብለይቲ ናብ ኢየሱስ መጺኡ፣ ረቢ፣ ብጀካ እቲ ኣምላኽ ምስኡ ዝኾነ ሰብ ነዚ ንስኻ እትገብሮ ዘለኻ ተኣምራት ክገብሮ ዝኽእል የልቦን። ንስኻ መምህር ኮይንካ ካብ ኣምላኽ ከም ዝመጻኻ ንፈልጥ ኣለና በሎ። የሱስ ድማ ካብ ላዕሊ እንተዘይተወሊድካ ንመንግስቲ ኣምላኽ ክሪኣ ዝኽእል ከም ዘየልቦ ብሓቂ ብሓቂ እብለካ ኣለኹ። ኒቆዲሞስ ንሰብከ ምስ ኣረገ ክውለድ ከመይ ኢሉ ይከኣሎ? መሊሱ ናብ ከብሲ ኣዲኡ ክውለድ ይከኣሎ እዩ? የሱስ መሊሱ ብሓቂ ብሓቂ እብለካ ኣለኹ፣ ካብ ማይን ካብ መንፈስን እንተዘይተወሊዱ ኣብ መንግስቲ ኣምላኽ ክኣቱ ዝኽእል የልቦን። ካብ ስጋ እተወለደ ስጋ እዩ፣ ካብ መንፈስ እተወለደ ኸኣ መንፈስ እዩ። ካብ ላዕሊ ክትውለድ ስለ ዝበልኩኻ፣ ብግዲ ክትውለድ ስለ ዝበልኩኻ ኣይትገረም። እግዚኣብሔር ዝተመስገነ ይኹን። ሃሌሉያ። ኢየሱስ ጎይታ እዩ። ኣብዚ ቃል እዚ ሕጂ እንታይ ኢና ንርዳእ? ሃሌሉያ፣ ክብሪ ንኣምላኽ። ኒቆዲሞስ መራሒ ሃይማኖት እዩ። ብስርዓት ብሕጊ ምሁር እዩ። ብኩሉ ነገር ወላ ሓደ ዝጎድሎ ነገር የብሉን። ግን ተደኒቑ ናይ የሱስ ክርስቶስ ተኣምራት ዝገብሮ ዝነበረ ተደኒቑ። ናይ የሱስ ክርስቶስ ተኣምራት ዝገብሮ ዝነበረ ክድነቕ እንከሎ ግን ብለይቲ መፂኡ እንታይ ኢልዎ? ዋ፣ እስኻስ ካብ ኣምላኽ ኢኻ ናይ ብሓቂ። እዚ ተኣምራትካ ከማን ይምስክረልካ ኣሎ። እዚ ትገብሮ ዘለኻ ኢልዎ። የሱስ ከዓ ብዛዕባ ተኣምራት ዝዛረብ ኣለኻ። ሰብ ኢልዎ ካብ ላዕሊ እንተዘይተወሊዱ ንመንግስቲ ኣምላኽ ክወርሳ ዝኽእል የልቦን ኢልዎ። በዚ ከምዚ እናተዘራረቡ ከለዉ እግዚኣብሔር ዝተመስገነ ይኹን። ኒቆዲሞስ ጋር ግን ኢልዎ ተዳናጊሩ እንታይ እዩ ዝብለኒ ዘሎ ገለ ኢሉ እግዚኣብሔር ይመስገን። ሎማዓንቲ ሃሌሉያ እቲ ካብ ላዕሊ ሃሌሉያ ምውላድ ዝብል እዩ። ሃሌሉያ እቲ ናይ ላዕሊ ምውላድ ሃሌሉያ እቲ ካብ ላዕሊ ዝኾነ ካብ ላዕሊ እዩ። እስኮ እቲ ካብ ላዕሊ ዝኾነ ካብ ላዕሊ ይበሉ እስኮ። እቲ ካብ ላዕሊ ዝኾነ ካብ ላዕሊ እዩ። ሃሌሉያ። እቲ ካብ መንፈስ ዝኾነ ካብ መንፈስ እዩ። ሃሌሉያ። እቲ ካብ ስጋ ዝኾነ ከዓ ካብ ስጋ እዩ እስከ በሉ። ሃሌሉያ። ስለዚ እግዚኣብሔር ዝተመስገነ ይኹን። ሃሌሉያ። ካብ ላዕሊ ክትውለድ ግድን ኢልዎ ኣሎ። ሃሌሉያ። ካብ ላዕሊ ክትውለድ እዩ ግድን እዩ ክብሎ ከሎ እግዚኣብሔር ዝተመስገነ ይኹን። ብዛዕባ ካብ ላዕሊ ምውላድ ማለት እንታይ ማለት እዩ እንተ ደኣ ኢልና ካብቲ ናይ እግዚኣብሔር መንፈስ ካብ መንፈስ ምውላድ ማለት እዩ። ካብ ላዕሊ ምውላድ ካብ መንፈስ ምውላድ ማለት እዩ። ስለዚ ካብ ላዕሊ ምውላድ ካብ መንፈስ ምውላድ ክኾን ከሎ ሃሌሉያ ካብቲ መለኮታዊ ዝኾነ ኣምላኽ ላዕለዋይ ኣምላኽ ምውላድ ማለት እዩ። ሃሌሉያ። ሃሌሉያ። ንሱ ድማ ካብ መጀመርታ እዩ። እግዚኣብሔር ካብ መጀመርታ ነይሩ እዩ። እንደገና ከዓ ካብ መጀመርታ ኣሎ ንዘለኣለም ከዓ ይነብር ኣሎ። ሃሌሉያ። ንሱ ከዓ ካብ ላዕሊ እዩ። ሃሌሉያ። ስለዚ ሃሌሉያ ዮሃንስ እንታይ ኢሉ? እቲ ካብ መጀመርታ ዝነበረ ሃሌሉያ ንሱ እዩ ንነግረኩም ዘለና። ምሳና ሕብረት ክትገብሩ ንዕኡ ኢና ንምስክረልኩም ዘለና ኢሉ ዮሃንስ። ሃሌሉያ። ስለዚ እግዚኣብሔር ካብ መጀመርታ እዩ። ሃሌሉያ። ስለዚ እግዚኣብሔር ናይ ላዕሊ እዩ። ሃሌሉያ። እግዚኣብሔር ልዕላዊ ኣምላኽ እዩ እስከ በሉ። ሃሌሉያ። እግዚኣብሔር ልዕላዊ ኣምላኽ እዩ። እዩ። ሃሌሉያ፣ ሃሌሉያ። ስለዚ ኣብ ቆሮንጦስ፣ ሓደ ሰብ ቅልጥቅልጥፍ ኢሉ ዘንብበለይ፣ ኣብ ከሎ ክሰግሮ ይኽእል እየ። ሃሌሉያ። ኢየሱስ ጎይታ እዩ። ቀዳማይ ቆሮንጦስ፣ ሃሌሉያ። ቀዳማይ ቆሮንጦስ ምዕራፍ 5:17፣ ሓደ ሰብ ከዓ ቀዳማይ ጴጥሮስ ካብ 22 ተዘንበለይ። ቀዳማይ ቆሮንጦስ ምዕራፍ 5፣ ምዕራፍ 5:17 የለን? ሃሌሉያ። ኩሉ እቲ ከምዚ ይብል ቃል እግዚኣብሔር። ሃሌሉያ። ኩሉ ብክርስቶስ ዘሎ ኩሉ ሓድሽ ፍጥረት እዩ ዝብል እዩ። ሃሌሉያ። ኩሉ እቲ ብክርስቶስ ዘሎ ሓድሽ ፍጥረት እዩ። ሃሌሉያ። ካልኣይ ቆሮንጦስ። ካልኣይ ቆሮንጦስ፣ ሶሪ። ኩሉ እቲ ብክርስቶስ ዘሎ ሓድሽ ፍጥረት። እስከ ኩሉ እቲ ብክርስቶስ ዘሎ ሓድሽ ፍጥረት እስከ በሉ። ኩሉ ብክርስቶስ ዘሎ ሓድሽ ፍጥረት። ሓድሽ ፍጥረት እዩ። ተወሊዱ እዩ ማለት እዩ። ሃሌሉያ። ኣሜን። ኣብ ጴጥሮስ ከዓ እንታይ ይብል? ሃሌሉያ። ንስኻትኩም ካብ ዘይጠፍእ ዘርኢ ኢኹም ተወሊድኩም። ኣሜን። እስከ ንሕና ካብ ዘይጠፍእ ዘርኢ ኢና ተወሊድና እስከ በሉ። ሃሌሉያ። ንሕና ካብ ዘይጠፍእ ዘርኢ ኢና ተወሊድና። ሃሌሉያ። ኣነ ካብ ዘይጠፍእ ዘርኢ እየ ተወሊደ በሉ። ኣነ ካብ ማይጠፋ ዘር ነው የተወለድኩት። ኣነ ካብ ላዕሊ እየ ተወሊደ በሉ። ሃሌሉያ። ኣነ ናይ ላዕሊ እየ። ሃሌሉያ በሉ። ኣነ ናይ ምድሪ ኮንኩን። ሃሌሉያ። ኣነ ናይ ላዕሊ እየ በሉ። ሃሌሉያ፣ ሃሌሉያ። እቲ ካብ ላዕሊ ዝውለድ ናይ ላዕሊ ኢልዎ። ሃሌሉያ። ስለዚ ናይ ላዕሊ፣ ካብ ላዕሊ ክትውለድ ኢኻ ስለ ዝበልኩኻ ኣይትገረም ኢልዎ። ሃሌሉያ። እቲ ነገር ከመይ ኢሉ ይኸውን? እዚ ንዓኻ ዝምልከት እኳ ተዘይኮነ ኢልዎ፣ ግን እቲ ነገር ኣውቶማቲክ እዩ ዝኸውን። ንጎይታ የሱስ ክርስቶስ ከም ናይ ግሊ መድሓኒኻ ጌርካ ምስ ተቐበልካዮ፣ ሽዑ እንታይ ትኸውን ንስኻ? ካብ ላዕሊ ትውለድ። ስለዚ እቶም፣ ሃሌሉያ፣ ብክርስቶስ ዘለዉ ኩሎም እንታይ እዮም? ሓደሽቲ ፍጥረት እዮም። ሃሌሉያ። ኣብዚ ምድሪ ዘለዉ ብክርስቶስ ዘለዉ ኩላቶም ካብ ላዕሊ እዮም ተወሊዶም ዘለዉ ይብል ኣሎ ቃል እግዚኣብሔር። ሃሌሉያ። ስለዚ ካብ ላዕሊ እንድሕር ኮይንካ እንታይ ኢኻ ንስኻ ዘለኻ? ካብ ላዕሊ ኢኻ መጺኻ ዘለኻ። ሃሌሉያ። ካብ ምድሪ ኣይኮንካን። ሃሌሉያ። ኣሜን። ኢየሱስ ጎይታ እዩ። ሃሌሉያ። ኢየሱስ ጎይታ እዩ። ሃሌሉያ። በዚ ነገር እዚ፣ ሃሌሉያ፣ ንሕና ካብ መንፈስ ቅዱስ ኢና ተወሊድና። እስከ በሎ፣ እስኻ ካብ መንፈስ ቅዱስ ኢኻ ተወሊድካ በሎ እስከ። እስኻ ካብ መንፈስ ኢኻ ተወሊድካ በልዎ እስከ። ሃሌሉያ። ንስኻ ናይ ላዕሊ ኢኻ በልዎ። ሃሌሉያ። ካብ ላዕሊ ኢኻ መጺኻ። ሃሌሉያ፣ ሃሌሉያ፣ ሃሌሉያ። ስለዚ በረኸትካ ኣለልዮ በልዎ። ሃሌሉያ። በረኸትካ ኣለልዮ በልዎ በኢየሱስ ክርስቶስ ስም ስልጣን። ሃሌሉያ። ኣብዚ እንታይ ኢና ንርዳእ? ሃሌሉያ። ብዛዕባ ናይ እስራኤላውያን በረኸት እንተ ደኣ ርኢና፣ እስራኤላውያን በረኸቶም ከነዓን እዩ ነይሩ። ሃሌሉያ። እቲ ምድሪ ተስፋኦም እንታይ ነይሩ? ከነዓን እዩ ነይሩ። ሃሌሉያ። ምኽንያቱ ሙሴ ሒዝዎም ክወጽእ ከሎ እግዚኣብሔር እንታይ ኢልዎ? ነዚ ህዝቢ እዚ እንሆ ምድሪ፣ ሃሌሉያ፣ ጸባን መዓርን ክተውርሶም፣ ከነዓን ኩሉ እቲ ምድሪ እቲ ከውርሶም እዩ ኢልዎ። ልክዕ ከምቲ ዝበሎ ሙሴ ካብ ግብፂ ሒዝዎም ንከነዓን ኣውሪስዎም። ሃሌሉያ፣ ሃሌሉያ። በረኸቶም እንታይ ነይሩ? ኣብዚ ምድሪ እዩ ነይሩ። ሃሌሉያ። ንሕና በረኸት ግን፣ ሃሌሉያ፣ ካብ መንፈስ ቅዱስ እዩ። ሃሌሉያ። ኣሜን። ንሕና በረኸት ካብ መንፈስ እዩ። ሃሌሉያ። ንሕና በረኸት መንፈሳዊ እዩ። ሃሌሉያ። ኣሜን። ንሕና በረኸት ንሕና ተቐቢልናዮ ዘለና ናይ ላዕሊ እዩ። ሃሌሉያ። ተስፋና ድማ ናይ ላዕሊ እዩ። ሃሌሉያ። ስለዚ ካብቲ መለኮታዊ ዝኾነ ኣምላኽ እዩ። ሃሌሉያ። ንሕና ተስፋ ድማ። ኣሜን። ስለዚ እግዚኣብሔር ይመስገን ኣብዚ ዝነብር፣ ሃሌሉያ፣ እንታይ ኢሉ? ሃገር የብልናን ኢሉ። ሃሌሉያ። ዋላ እኳ ተተጓዓዝና፣ ተተጓዓዝና፣ ተተጓዓዝና ግን ንሕና ሓደ ተስፋ ኣለና። ሃሌሉያ። ስለዚ እዚ ተስፋ እዚ ኸ እንታይ እዩ? ሃሌሉያ። ሃገር ኣብ ሰማይ ኣላትና። ሃሌሉያ። ግን ኣብዚ ምድሪ እዚ ከለና ኸ መንፈሳዊ ጉዕዞ ኣለና። ሃሌሉያ። ስለዚ ኣብዚ እንታይ ዘረዳእና ዘሎ? ኣብ ግብሪ ሃዋርያት እውን ምዕራፍ 1፣ ጥቕሲ 5 እንታይ እዩ ዝብል? ሃሌሉያ። እቲ ተስፋ ኣቦ ተጸበዩ ኢልዎም። ሃሌሉያ። ተስፋ ኣቦ ተጸበዩ ኢልዎም። እቲ ተስፋ ኣቦ እንታይ እንተ ኢልና? ሃሌሉያ፣ መንፈስ ቅዱስ እዩ። ካብ መንፈስ፣ ሃሌሉያ። ምኽንያቱ መንፈስ ቅዱስ፣ ሃሌሉያ፣ መዓስ እዩ ዝወርድ ወይ ድማ መዓስ እዩ ኣብ ልዕሌኻ ዝመጽእ ወይ ድማ መንፈስ ቅዱስ መዓስ እዩ ምሳኻ ዘሎ ንዝብል እንድሕር ኮይኑ፣ መጀመርታ ንስኻ ዳግም ምስ ተወለድካ፣ መጀመርታ ካብ ላዕሊ ምስ ተወለድካ፣ ሽዑ ንመንፈስ ቅዱስ ናባኻ ንኽመጽእ ኣፍ ደገ ተኸፊትልካ እዩ። ስለዚ እግዚኣብሔር ይመስገን። ስለዚ መንፈስ ቅዱስ፣ ሃሌሉያ፣ ኣብዚ እንታይ ዝርዳና? ተስፋና፣ ሃሌሉያ፣ ካብ መንፈስ እዩ። ሃሌሉያ። ንሕና ኸዓ ካብቲ መንፈሳዊ ኣምላኽ ኢና፣ ካብቲ ላዕለዋይ ኣምላኽ ኢና። ሃሌሉያ። ኣሜን። ስለዚ በዚ ነገር እዚ ኸ እንታይ ዘረዳና ዘሎ ቃል እግዚኣብሔር? ሃሌሉያ። ክብሪ ንኣምላኽ። እቲ ካብ ላዕሊ ምውላድና ዝኸፍተልና ኣፍ ደጌታት ኣሎ። መጀመርያ እቲ ካብ ላዕሊ ምውላድና ንመንፈስ ቅዱስ ክንቅበል ይኸፍተልና። ሃሌሉያ። መንፈስ ቅዱስ ክትቅበል እንድሕር ኮንካ ትገብሮ ጾምን ጸሎትን የለን፣ ትገብሮ ማቴርያል የለን፣ ትጓዓዞ ጉዕዞ የለን፣ ወላ ሓደ ነገር ክትገብሮ የብልካ፣ የለን። ምክንያቱ እግዚኣብሔር ዝተመስገን ናይ ውልድነት መንፈስ ምስ ተቐበልና መንፈስ ቅዱስ ክንምላእ ከለና እንደገና መንፈስ ቅዱስ ክርስቶስ እንታይ ይገብረና? ሓደ ይገብረና። ከምቲ ፃባን ማይን ተሓዋውሶም ሓደ ይገብረና። ክርስቶስ ኣብ ውሽጥና ከም ዝህሉ ይገብሮ መንፈስ ቅዱስ። መንፈስ ቅዱስ ንመንፈስ ቅዱስ ዝኸፍተልና ዳግም ውላድና እዩ። ስለዚ ኩሉ ዳግም ዝተወለደ መንፈስ ቅዱስ ክምላእ ናይ ግድን እዩ። ሃሌሉያ። ፃዕሪ የለን። ሃሌሉያ። ግን እቲ ሰብ ናይ ብዛዕባ መንፈስ ቅዱስ ክርድኦ ክኽእል ኣለዎ። ስለዚ መንፈስ ቅዱስ ምስ ተመላእኻ ኸዓ ድሕሪ እንታይ ከፍተልካ? ብመንፈስ ምምልላስ ኣብዚ ምድሪ እዚ ብመንፈስ ከም ትመላለስ ሓይሊ በቃ። ሃሌሉያ። እግዚኣብሔር ዝተመስገነ ይኹን። ምክንያቱ እቲ ቃል ኣብኡ ከሎ ክሓልፈ እየ። ንዮሃንስ እንታይ ኢልዎ? ኣነ ንንስሓ ብማይ ኣጠምቐኩም ኣለኹ ኢሎም፣ ካባይ ዝሕይል ግን ክመጽእ ብመንፈስ ቅዱስን ሓውን ከጠምቐኩም ኢልዎ። ሃሌሉያ። ስለዚ ሃሌሉያ መንፈስ ቅዱስ ክመጽእ እንተ ደኣ ኮይኑ ሃሌሉያ መጀመርታ ጎይታ የሱስ ክርስቶስ ክኸይድ ኣለዎ። ሽዑ ጎይታ ምስ ከደ ኸዓ እንታይ ክገብር ኣለዎ? መንፈስ ቅዱስ ክቕበል ኣለዎ። መንፈስ ቅዱስ ንመን እዩ መጺኡ እንተ ደኣ ኢልኩምኒ ንጎይታ እዩ መጺኡ፣ ንዓና ኣይኮነን። መንፈስ ቅዱስ ንጎይታ እዩ መጺኡ። ምክንያቱ ናብ ኣቦ ምስ ከደ ጎይታ የሱስ ክርስቶስ መንፈስ ቅዱስ እዩ ተቐቢሉ። ካብ ኣቦ እዩ መንፈስ ቅዱስ ተቐቢሉ። መንፈስ ቅዱስ ካብ ኣቦ ተቐቢሉ ከዓ ንዓና ልኢኽዎ ማለት እዩ። ንሕና ከዓ እንታይ ኢና? ኣብቲ መጀመርታ ሃሌሉያ ንጎይታ ምስ ተቐበልና ካብ መንፈስ ቅዱስ ተወሊድና፣ ካብ ላዕሊ ተወሊድና፣ ካብ መንፈስ ተወሊድና። ካብ መንፈስ ምስ ተወለድና ናይ ላዕሊ ምስ ኮና ድሕሪኡ እንታይ ኮይኑ? ኣፍ ደገ ሰማይ ተኸፊትልና። ሃሌሉያ። ሽዑ መንፈስ ቅዱስ መጺኡ ማለት እዩ። እግዚኣብሔር ዝተመስገን ይኹን። ኣብዚ ነገር እዚ ሃሌሉያ ናህና በረኸት እምበኣር ብመንፈስ እዩ። ሃሌሉያ። ስለዚ ነገራትና ኩሉ ብመንፈስ እዩ። ሃሌሉያ። ምክንያቱ ኣብዚ ምድሪ እዚ ከዓ ብመንፈስ ከዓ ክንመላለስ ከዓ መንፈስ ቅዱስ ምስ ተቐበልና ከዓ ብመንፈስ ኢና ንመላለስ። ሃሌሉያ። ኣሜን። ስለዚ እግዚኣብሔር ዝተመስገን ይኹን። እቲ ብመንፈስ ናይዚ ምድሪ እዚ ህይወትና ኩሉ ብመንፈስ እዩ። ሃሌሉያ። ብመንፈስ ክገብሮ ዝኽእል ነገር እንታይ እዩ? ተራእይና እታ ዳግም ዝተወለድናላ ካብ ላዕሊ ዝተወለድናላ ንሳ እያ። ሃሌሉያ። ንሳ ድማ ሃሌሉያ እንታይ እያ ንዓና? ሃሌሉያ። ንሳ ድማ ወረስቲ ገይራሃና ኣላ። ንመን ወረስቲ? ንኣምላኽ። ንኣምላኽ ወረስቲ ገይራሃና ኣላ። ስለዚ ንኣምላኽ ወረስቱ ንክርስቶስ መዋርሱ ገይራሃና ኣላ። እንታይ እያ ወረስቲ ገይራሃና ዘላ? መንፈሳዊ ነገር፣ መንፈስ ቅዱስ ወይ ድማ መንፈስ ኣምላኽ ወይ ድማ ካብ መንፈስ ምውላድ። ስለዚ መንፈስ ቅዱስ ወይ ድማ መንፈስ ኣምላኽ እቲ መለኮታዊ ዝኾነ ኣምላኽ ልዑላዊ ኣምላኽ እዩ። ልዑል እዩ። ስለዚ እግዚኣብሔር ዝተመስገነ ይኹን። ኣብዚ ምድሪ እዚ ኸዓ ብመንፈስ ንመላለስ። ኣብዚ ምድሪ እዚ ብመንፈስ ክንመላለስ ከለና ኸዓ ሃሌሉያ ውግእና ብመንፈስ እዩ፣ ብስጋ ኣይኮነን ውግእና። ስለዚ ሃሌሉያ። እስኮ ኤፌሶን ምዕራፍ 6 ካብ 10 ክሳብ 11 ሓደ ሰብ የንብበለይ፣ መርሓዊ የንብበለይ፣ ቀጥሎ ትፍልካ። ሃሌሉያ። ብዝተረፈስ ኣሕዋተይ ብጎይታን ብጽንዓት ሓይሉን በርትዑ። እቲ ቅልስና ምስ ሕልቅነትን ስልጣናትን ምስ ናይ ጸልማት ገዛእቲ ዓለምን ምስ መናፍስቲ እከይን ኣብ ሰማያት እዩ እምበር ምስ ስጋን ደምን ኣይኮነን እሞ ንፍሕሶ ሰይጣን ምቅዋሙ ምእንቲ ክትክእሉስ ኩሉ ኣጽዋር ኣምላኽ ልበሱ። እግዚኣብሔር ይመስገን። ሕጂ እንታይ ዘረዳእና ዘሎ እዚ እቲ ቅልስና ኢሉ ሃሌሉያ መንፈሳዊ እዩ። ምስ ናይ ጸልማት ገዛእቲ ዓለም መናፍስቲ እከይ ኢሉ ኣብዚ ኣየራት ዘለዉ መናፍስቲ ስልጣናትን ሕልቅነታትን እዩ። ሕጂ ኣነ ብዛዕባ መንፈሳዊ ውግእ ክዛረብ ኢለ ኣይኮንኩን፣ ግን እንታይ ሕጂ ክዛረብ ደልየ? ሃሌሉያ። እቲ ቅልስና መንፈሳዊ ነገር ከም ምዃኑ እየ ከረድእ ደልየ። ምኽንያቱ እቲ ናይ ውልድነት መንፈስካ ዘምጽኣልካ ሓይሊ፣ ዘምጽኣልካ ማንነት ልዕላዊ ስለ ዝኾነ፣ ነዚ ልዕላዊ ውልድነትካ ክትርድኦ ኣለካ። ነዚ ናይ ላዕሊ ውልድነትካ እንተዘይተረዲእካዮ፣ ሃሌሉያ፣ በዚኦም መናፍስቲ እዚኦም ተጠቃዒ ክትከውን ትኽእል ኢኻ። ምኽንያቱ እቲ ናይ ውልድነት መንፈስ፣ ሃሌሉያ፣ ንዓኻ እንታይ ጌርካ ኣሎ? ልዑል ጌርካ ኣሎ። ልዑል ኣብ ምንታይ ጌርካ ኣሎ? ኣብ ልዕሊ መንፈሳዊ ነገር። መንፈሳዊ ነገር ከዓ ብመንፈሳዊ ነገር ኢኻ ዝፈትሕ። ሃሌሉያ። መንፈሳዊ ነገር ከዓ ብስጋዊ ነገር ክፍታሕ ኣይክእልን እዩ። እዚኦም መናፍስቲ እከይ ንብሎም ዘለና፣ ሃሌሉያ፣ እንሆ ሕልቅነትን ስልጣናትን ኮይኖም ኣብዚ ምድሪ እዚ ብዙሕ ሓደጋታት ዝገብሩ መናፍስቲ እዮም። ከመይ እንድሕር ኢልኩምና፣ ሃሌሉያ፣ ኣብ ነፍሲ ወከፍ ቤት ወይ ድማ ምስ ነፍሲ ወከፍ ስድራ ቤት ወይ ድማ ሰብ፣ ሃሌሉያ፣ ኣብዚ ምድሪ እዚ ዝንቀሳቐሱ መናፍስቲ እዮም። እዚኦም ከዓ ሕልቅነትን ስልጣናትን ይበሃሉ። ሃሌሉያ። ነዚ ነገር እዚ ግን ንስኻ ምስዚኣቶም ክትገጥም ወይ ድማ ኣብ ቤትካ ወይ ድማ ኣብ ሓዳርካ ወይ ድማ ኣብ ናትካ ህይወት እንድሕር፣ ሃሌሉያ፣ ዝኾነ ዓይነት ነገር ዝተኣሰረ ነገር እንተ ደኣ ኣሎ፣ ሃሌሉያ፣ ብመንፈስ ኢኻ ተልቅቖ። ሃሌሉያ። ብመንፈስ ኢኻ ተልቅቖ። መንፈሳዊ ነገር፣ መንፈሳዊ ነገር ክተልቅቖ እንድሕር ኬንካ ንስኻ መንፈሳዊ ማንነትካ ሓይልኻን ዓቕምኻን ክተደልድሎ ክትክእል ኣለካ። ስለዚ ነዚ ከምዚ ዓይነት ውግእ እዚኦም ድሕሪኹሞም፣ ሃሌሉያ፣ እዚ ድግምቲ፣ ጥንቆላ፣ ማርት ይዛረቡ ይዝምሩን እዮም ከም መዘምራን ከማን። ኣብ ነፍሲ ወከፍ ስድራ ቤታት ኣሎ ክነግረኩም ኣነ። ንስኻ ዘምጽኻዮ ዘይኮንካስ ብዘርእኻ፣ በባሓጎኻ፣ ብገለ ነገር ይጸንሕ። ኣብ ልዕሊኡ እንታይ ይመጽእ? ሕማም መጽእ። ኣብ ልዕሊኡ እንታይ ይመጽእ? ማእሰርቲ ይመጽእ። ኣብ ልዕሊኡ እንታይ ይመጽእ? ዝተፈላለየ ምንዋጻት ይመጽእ፣ ጭንገፋታት ይመጽእ። ስለዚ ነዚ ነገር እዚ፣ ነዚ መንፈሳዊ ነገር፣ ሃሌሉያ፣ ብመንፈሳዊ ነገር ዝገጥመና ነገር ብመንፈሳዊ ነገር ጌርና ኢና ነልቅቖ፣ ኣብ ቤትና፣ ኣብ ህይወትና፣ ኣብ ቤተ ክርስቲያንና። ስለዚ እግዚኣብሔር ይመስገን፣ እዚ ዓመት እዚ፣ ሃሌሉያ፣ መንፈሳዊ ህይወተይ ከበርትዖ እየ እስከ በሉ፣ ሃሌሉያ። በዚ ዓመት መንፈሳዊ ህይወቴን ኣበርትዓ። ማንነተይ ተረዲእኒ ኣሎ በሉ፣ ሃሌሉያ። ማንነተይ ልዕላዊ በሉ፣ ሃሌሉያ። ኣነ ካብ ላዕሊ እየ፣ ሃሌሉያ። ብጸላኢ ኣይጥቃዕን እየ፣ ሃሌሉያ። ብመናፍስቲ እከይ ኣይጥቃዕን እየ፣ ሃሌሉያ። ሃሌሉያ፣ ሃሌሉያ። እዚኣቶም ድሕሪ ሪኢኹሞም፣ ሃሌሉያ፣ እንታይ ይብል ቃል እግዚኣብሔር? ሃሌሉያ። መንፈሱ ኣብቶም ደቂ ዘይምእዛዝ ዝዓይ ዘሎ ሓለቓ ስልጣን ኣየር ኢልዎ ኣሎ። ስቲል ናው ኣብ ኩሉ ቦታ፣ ስቲል ናው ኣብ ከተማ፣ ስቲል ናው ኣብ ሃገር፣ ልክዕ እዚ መንፈስ እዚ ኣብቶም ደቂ ዘይምእዛዝ ይዓይ እዩ። ሃሌሉያ። ብዙሕ ነገር የፍርስ እዩ፣ ብዙሕ ነገር የዕኒ እዩ። ነዚ ነገር፣ ነዚ ስልጣን እዚ፣ ነዚ ጠጠው ክተብሎ እንድሕር ኬንካ፣ ንስኻ መንፈሳዊ ህይወትካ ክትብርትዕ ክትክእል ኣለካ። መንፈሳዊ ህይወትካ ተበርትዖኻ፣ መንፈሳዊ ማንነትካ ክትርድኦ ኣለካ። መንፈሳዊ ማንነትካ ምስ ተረዳእካ ኸዓ ብመንፈስ ክትመላለስ፣ ብመንፈስ ክትጽሊ ኣለካ። ሃሌሉያ። ስለዚ እግዚኣብሔር ዝተመስገን ይኹን። ሃሌሉያ። ነዚ መንፈሳዊ ውግእ ብስጋ ኣይትገጥመሉን ኢኻ። ሃሌሉያ። በጌታ በኢየሱስ ክርስቶስ ስም። ሃሌሉያ። ኣሜን። ኢየሱስ ጎይታ እዩ። ኣሜን። ሃሌሉያ። ሕጂ ኣነ እንታይ፣ ክብሪ ንኣምላኽ፣ እቲ መልእኽተይ እንታይ እዩ? ክብሪ ንኣምላኽ። ኣብዚ ዓመት እዚ መንፈሳዊ ህይወትኩም ኖርማል ጌርኩም ትመላለሱ ዝነበርኩም፣ ሃሌሉያ፣ እንዳወሰኩም ክትጽልዩ ክትነቕሑ ኣለኩም። ሃሌሉያ። እንዳወሰኩም፣ ሃሌሉያ፣ መንፈሳዊ ዕብላልነት፣ መንፈሳዊ ተጽዕኖ እንተዘይፈጢርካ፣ ሃሌሉያ፣ ጸላኢ ናብ ቤትካ እውን ክኣቱ ይኽእል እዩ። ሃሌሉያ። ኩነታትካ ክሕዝ ይኽእል እዩ። ሃሌሉያ። ጉዳይ ስራሕካ ክሕዝ ይኽእል እዩ። ጉዳይ ሓዳርካ ክሕዝ ይኽእል እዩ። ጉዳይ ደቅኻ ክሕዝ ይኽእል እዩ። ጉዳይ ዝኾነ ዓይነት ነገራት ናትካ ነገር ክሕዝ ይኽእል እዩ። እንድሕር ንስኻ መንፈሳዊ ማንነትካ ተዘይበርቲዕካ፣ ከም ኖርማል ክርስትያን ክትመላለስ እንድሕር ጀሚርካ፣ ሃሌሉያ፣ ንዓኻ ንምጥቃዕ ቀሊል እዩ ጸላኢ ማለት እዩ። ስለዚ ኣብዚ ዓመት እዚ፣ ሃሌሉያ፣ መንፈሳዊ ምብርታዕ፣ ሃሌሉያ፣ እሱ እቲ መልእኽቲ፣ መንፈሳዊ ዓብላልነት፣ ሃሌሉያ፣ ኣብ ልዕሊ መናፍስቲ እከይ፣ ሃሌሉያ፣ ኣብ ልዕሊ ኩነታት፣ ሃሌሉያ፣ ኣብ ልዕሊ ናትካ ጻውዒትካ፣ ሃሌሉያ፣ ኣብ ልዕሊ እቲ ክትወርሶ ዝግባኣካ፣ ሃሌሉያ፣ እንድሕር ነገር ተማሪኽካ ኣሎ ክተልቅቖ፣ ሃሌሉያ፣ ተታሒዝካ እንተ ደኣ ኣሎ፣ ሃሌሉያ፣ ብመንፈስ ቅዱስ፣ ሃሌሉያ፣ ክተልቅቖ እዚ ዓመት እዚ፣ ሃሌሉያ። እንታይ ተታሒዝኩም ይኸውን? ሃሌሉያ። ተተሓዘኩም ነገር እምበኣር እብለኩም ኣለኹ ኣነ፣ ሎማዓንቲ መልእኽተይ፣ ሃሌሉያ፣ ብመንፈስ ኢኻ ተልቅቖ፣ ሃሌሉያ። ተኣሰረ ነገር ተለካ፣ ናይ ስድራ ቤትካ፣ ናይ ሓውኻ፣ ናይ ሓፍትኻ፣ ናይ ሓዳርካ፣ ናይ ደቅኻ ኩነታት እንድሕር ኣሎ፣ ብመንፈስ ኢኻ ተልቅቖ፣ ብመንፈስ ኢኺ ተልቅቕዮ። ኖርማል ክርስትያን ኮይንካ ክትመላለስ ትኽእል ኢኻ፣ ግን እሱር ኮይንካ ክትመላለስ ትኽእል ኢኻ። ስለዚ እግዚኣብሔር ይመስገን። ኣብዚ እንታይ እዩ ዘረዳእና? ሃሌሉያ። እዚ ልዕላዊ ናይ ላዕሊ ምውላድ ዘምፅኦ ብዙሕ በረኸታት ኣሎ። ሓደ ግዜ እስራኤል፣ ባላቅ ዝበሃል ኣሎ። ባላቅ ዝበሃል ኣሎ። ኣብ ዘኍልቍ ድዩ ሓቀይ ዘሎ? ባላቅ ዝበሃል ንእስራኤል ምስ ሓይሉ እንዳሰዓረ፣ እንዳሰዓረ፣ እንዳሰዓረ መፅዩ። ሕጂ ኣብቲ ጥቓ ሃገሩ ምስ በፅሐ ርእይዎ። ኣብ በረኽቲ ጠንቆልቲ ገለመልታት ሒዙ መፅዩ ርእይዎ። ምስ ረኣዮ ሽዑ ነዚ ህዝቢ እዚ ብኲናት ኣይክእሎን እዩ፣ ብመንፈሳዊ እየ ዝዋግኦ እዩ። ብጣዕሚ መንፈሳዊ ዝተረድኦ ሓለቓ እዩ ነይሩ። መንፈሳዊ ዝተረድኦ ንጉስ እዩ ነይሩ። ሽዑ እንታይ ገይሩ? ንሓደ ባልዓም ዝበሃል፣ እሱ ናይ ኣምላኽ እዩ ባልዓም፣ ግን ዝበላ ቃል ኩላ እያ ትኸውን፣ ድሕር ተዛሪባ እሳ እያ ትኸውን። ስለዚ በዚ ምኽንያት እዚ፣ ሃሌሉያ፣ ንበልዓም ፀዊዑ ኣብ በረኽቲ ኣደይቡ እንታይ ኢልዎ? ሃሌሉያ፣ ነዚ ህዝቢ ትሪኦ ኣለኻ፣ ርገመለይ ኢልዎ። ርገመለይ ምስ በሎ ሽዑ፣ ሕራይ እስከ በል ኢልዎ፣ እግዚኣብሔር ክሓቶ እሞ እግዚኣብሔር እንታይ ከም ዝምልሰለይ ክርእዮ ኢሉ። ሽዑ ናብ እግዚኣብሔር ምስ ሓተቶ፣ ሃሌሉያ፣ እዚ ህዝቢ እዚ ብሩኽ ህዝቢ እዩ። እዚ ህዝቢ ዝርገም ህዝቢ ኣይኮነን። እስከ ኣነ ብሩኽ ህዝቢ እየ እስከ በሉ፣ ሃሌሉያ። ኣነ ብሩኽ ህዝቢ። መርገም ኣባይ ኣይሰርሕን እዩ በሉ፣ ሃሌሉያ። ጥንቆላ ኣባይ ኣይሰርሕን እዩ፣ ሃሌሉያ። ማርታ ኣባይ ኣይሰርሕን እዩ፣ ሃሌሉያ። ጭንገፋ ኣባይ ኣይሰርሕን እዩ፣ ሃሌሉያ። ማእሰርቲ ኣባይ ኣይሰርሕን እዩ፣ ሃሌሉያ። ነዚ ህዝቢ እዚ ክትረግሞ ኣይትኽእልን ኢኻ ኢልዎ። ከመይ ተልኩን መንፈሳዊ ልዕልና ነይርዎ። እግዚኣብሔር ልዕላዊ ኣምላኽ እዩ። እግዚኣብሔር ምስኡ ዘሎ። ሽዑ እንታይ ኢልዎ በልዓም? ኣይክእልን እየ ነዚ ክረግሞ ኢሉ። ኣይክእልን እየ። ንዓባ ርገመለይ፣ ክንድዚ ገንዘብ ክበካ እየ። ኣይክእልን እየ። ኣይክእልን እየ። ሃሌሉያ። ሎሚ እኮ፣ ሃሌሉያ፣ ብዙሓት ጠንቆልቲ ማርተኛታት፣ ብዙሕ ነገር እኳ እዮም ክቐትሉና እኮ ይሓስቡ እዮም። ዝሓለፈ ምስክርነት እንድሕር ሰሚዕኩሞ ኮይንኩም፣ ሓደ ሙስሊም እዩ ነዚኦም ነቢያት ናይ ኢትዮጵያ ዘሎ ጸሊእዎም ከይዶም ኣብ ሱዳን ከይዱ ድግምቲ ክገብር ገይሩ ስእሊ ሂቦም ነቶም ናይ ሱዳን፣ ንሕና እዚ ኣይንኽእሎ ኢና ኢሎሞ። ናብ ከምዚ ኢትዮጵያ ኪድ ኢሎሞ። ናብኡ ከይዱ። ድሕሪኡ ናብ ሓደ ዓብዪ ዝዕብይ ዝበለ ናይ ጠንቋላ ናይ ሓይሊ ኣጋንንቲ ዘለዎ ናብኡ ከይዱ። ናብኡ ምስ ከደ ሽዑ ነቲ ስእሊ ሂቦ፣ በል ጽባሕ ተመለሰኒ ኢልዎ። ሽዑ ንሱ ከይዱ ንጽባሒት ምስ መጸ እቲ ጠንቋላይ ሞይቱ። ልዕላዊ ኣምላኽ እዩ። መንፈሳዊ ዕብላልነት ኣሎ ናይ እግዚኣብሔር። ካብ ላዕሊ ምውላድና ልዕልና ኣለና። ካብ ላዕሊ ኢና ተወሊድና። መንፈሳዊ ክብሪ ኣለና። ሃሌሉያ። ስለዚ በዚ ምኽንያት በዚ ናይ ውልድነት፣ ሃሌሉያ፣ እሱ ምስ ሞተ ነቢ መስፍን እዩ ከማን መስለ እንተዘይተጋጊ ሽሞም ጠቕሶም ነይሩ። ሃሌሉያ። ድሓር መፂኡ እንደገና ኣብ ካልእ ቦታ ጠንቂሉ መፂኡ እንዳበለ ከሎ ኣብ ናይ ነቢ መስፍን ተናጊፉ ማለት እዩ። እግዚኣብሔር ይመስገን። ሽዑ ጎይታ ተቐቢሉ ይምስክር ነይሩ። ሃሌሉያ። ኣነ ብዙሕ ቦታ ከይደ ነቶም ነቢያት ክቐትሎም ግን ኣይከኣልኩን ኢሉ። ስለዚ መንፈሳዊ ክብሪ፣ ናይ ውልድነት መንፈስ፣ ናይ ልዕልና መንፈስ ተደኣ ተረዲእካ ኣለኻ፣ ሓይሊ ጸልማት ኣባኻ ኣይሰርሕን እዩ። ሓይሊ ሟርት ኣባኻ ኣይሰርሕን እዩ። ሓይሊ መርገም ኣባኻ ኣይሰርሕን እዩ። ሃሌሉያ። ሽዑ ኢልዎ ነዚ እዚ ክረግሞ ኣይክእልን ኢሉ። እሞ ብዙሕ ገንዘብ ክበካ ኢልዎ፣ ብዙሕ ነገር ክበካ ኢልዎ፣ መዓት ገንዘብ ኢልዎ። ስለዚ እቲ ንጉስ ብጣዕሚ በሊሕ እዩ። ምክንያቱ መንፈሳዊ ነገር ተረድኦ ነገር እዩ ነይሩ። ስለዚ ነቲ ብሓይሊ ዘይከኣልካዮ ብመንፈሳዊ ነገር ክትዋግኦ ኣለካ፣ እዚ ዓይነት እዩ። ንሕና ኸ ከመይ ኢና? ሃሌሉያ። ካብ ላዕሊ ተወሊድና ከለና፣ ልዕላውያን ውሉድ ኣምላኽ ከለና፣ ከመይ ኢና ኣብ ልዕሌና ሰይጣን ዓብላልነት ይገብር? ሃሌሉያ። ስለዚ መንፈሳዊ ህይወትና ኣብዚ ዓመት እዚ ክብርታዕ ክኽእል ኣለዎ። ሃሌሉያ። መንፈሳዊ ህይወተይ ከበርትዖ እየ እስከ በሉ። ሃሌሉያ። ብመንፈስ ክመላለስ እየ። ሃሌሉያ። ናይ ውልድነት መንፈሰይ ተረዲእኒ ኣሎ። ሃሌሉያ። ኣምላኽ ላዕለዋይ እንድሕር ኮይኑ ኣነ ካብ ላዕሊ እየ በሉ። ሃሌሉያ። ኣነ ካብ ምድሪ ኮንኩን። ሃሌሉያ። ኣነ ካብ ስጋ ኮንኩን። በሉ፣ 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 በሉ። ሃሌሉያ። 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 ብዙሓት እኮ ነገርና ተኣሰረ ኣሎ። ነገርና ተተሓዘ ነገር እኮ ኣሎ። ብመንፈሳዊ ነገር። ሓደ ሓደ ግዜ ንምንታይ፣ ሃሌሉያ፣ ዝኾነ ነገር ድሕሪ ኣጨኒቑልኩም ንሓደ ዕብይ ዝበለ ባርያ ናይ እግዚኣብሔር ሰብ ኣሎ፣ ሃይላቸው፣ ሃይላቸው እባክና ጸልይልን የእግዚአብሔር ሰው፣ እህቴ እንደዚህ ሆነች እንዲህ። እውነት ነው። በዛ ያለው ቅባት ይሰራል። በእግዚአብሔር ሰው ያለው ቅባት ይሰራል። ለምን አንተ መንፈሳዊ ህይወት አታበረታም? ንምንታይ ናይ ውልድነትካ መንፈስ ሒዝካ ንምንታይ ዘይተበርትዕ? መንፈስ ቅዱስ ናባኻ ክመጽእ ተኸፊቱ ይብለካ ኣሎ። ውሉድ ስለ ዝኾንካ። ስለዚ መንፈሳዊ ህይወትካ ክተበርትዖ ኣለካ። ስለዚ እግዚኣብሔር ዝተመስገነ ይሁን። እዚ ባላቅ ድማ ክረግሞም ኢሉ ኣይከኣለን። በልዓም ኣይከኣልኩን ኢሉ፣ ኣይከኣልኩን ነዚ እዚ ክትረግሞ ኢሉ። ምክንያቱ ልዑል ኣምላኽ እዩ ዘሎ ምስ መንፈሳዊ ኣምላኽ ካብ መንፈሳዊ እዩ። ብመንፈስ ገይሩ እዩ ክረግሞ ደልዩ ነይሩ። ግን ኣይሰርሐን። ሃሌሉያ። እቲ ህዝቢ ድማ ሓሊፉ፣ ሃሌሉያ፣ ሰጊሩ። ክትሓልፍ ኢኻ። ሃሌሉያ። ኣሜን። ኢየሱስ ጎይታ እዩ። ኣሜን። ኢየሱስ ጎይታ እዩ። ሃሌሉያ። ኣሜን። ሃሌሉያ። ኣሜን። ሃሌሉያ። ኣሜን። ብመንፈስ ምምልላስ። ሃሌሉያ። ብመንፈስ ምምልላስ። ሃሌሉያ። ኣሜን። ሃሌሉያ። ኣሜን። ክብሪ ንኣምላኽ ይኹን። ሃሌሉያ። ኣሜን። እስከ ገላትያ 5:16 ኣንብበለይ። ድሕሪኡ ኣነስ ብመንፈስ ተመላለሱ እሞ ትምኒት ስጋ ኣይክትፍጽሙን ኢኹም እብለኩም ኣለኹ። ሮሜ 8 ካብ 6 ክሳዕ 7 ኣንብበለይ። እቲ ሓሳብ ስጋ ምስ ኣምላኽ ጽልኢ ብምዃኑ፣ ነቲ ሕጊ ኣምላኽ ኣይግዝኦን ኣይኮነሉን ድማ እዩ እሞ፣ ስለዚ እቲ ሓሳብ ስጋ ሞት እዩ፣ እቲ ሓሳብ መንፈስ ግና ህይወትን ሰላምን። ሃሌሉያ። ስለዚ እግዚኣብሔር ዝተመስገነ፣ ብመንፈስ ተመላለሱ እዩ ዝብል ዘሎ። ብመንፈስ ተመላለሱ፣ ስጋዊ ትምኒት ኣይክትፍጽሙን ኢኹም ይበሉ። ሃሌሉያ። ናይ ስጋ ነገር ሲ ኣይክትፍጽሙ፣ ብመንፈስ ተደኣ ተመላሊስኩም። ሃሌሉያ፣ ሃሌሉያ። ንስጋ እንተ ደኣ ቀቲልካዮ፣ ሃሌሉያ፣ ንስጋኻ እንተ ደኣ ቀቲልካዮ፣ ሃሌሉያ፣ ብመንፈስ ክትመላለስ ትኽእል ኢኻ። ሃሌሉያ፣ ሃሌሉያ። ስጋ ክመውት ክኽእል ኣለዎ። ስጋ እንተዘይሞይቱ፣ ሃሌሉያ፣ ብመንፈስ ክትመላለስ ኣይትኽእልን ኢኻ። ሃሌሉያ። ንስጋ ኖ ጥራይ እዩ። ሃሌሉያ። እንሆ ስጋዊ ትምኒት ብዙሕ ኣብ ውሽጥና ይለዓል እንድዩ፣ ንስጋና ግን ኖ ክንብሎ ከለና እዩ። ሃሌሉያ። ስጋዊ ትምኒት ዝዓርፍ። ድሕሪ እንታይ ኢልዎ? ሓሳብ ስጋ ኢልዎ ኣሎ። ሓሳብ ስጋ እንታይ እዩ? ሞት ኢልዎ። ሃሌሉያ። ስለዚ ብዙሕ ግዜ ብስጋ ናይ ኣምላኽ ሰብ ኮንካ ብዙሕ ግዜ፣ ብዙሕ ግዜ ብስጋ ክትመላለስ፣ ክትመላለስ ጸኒሕካ፣ ቃል ኣምላኽ ከም ዝብሎ፣ ሃሌሉያ፣ ብመንፈስ ስለ ዘይተመላለስካ ክትመውት ትኽእል ኢኻ። ምሟት ከማን ሽዑ ንሽዑ ኢኻ ትመውት። ሽዑ ንሽዑ ካብ ኣምላኽ ትፍለይ፣ እንደገና ኸዓ ብድሕሪኡ ኸዓ ጸላኢ ይኣትወካ ማለት እዩ። ምክንያቱ መንፈሳዊ ህይወትካ ኣጽዋርካ ደርቢኻዮ ስለ ዘለኻ። ስለዚ እግዚኣብሔር ይመስገን። ነዚ ነገር እዚ ግን ብኸመይ ዓይነት ኢና ብመንፈስ ንመላለስ? እስከ ሃሌሉያ፣ ኢየሱስ ጎይታ እዩ። ብመንፈስ ክንመላለስ እንድሕር ኮይና፣ ሃሌሉያ፣ ኣብቲ ካልኣይ ደረጃ ብቃል ኣምላኽ ክንዓቢ ኣለና። ቃል ኣምላኽ ክንበልዕ ኣለና። ቃል ኣምላኽ መንፈስ ኢልዎ ኣሎ። ናይ እግዚኣብሔር ቃል መንፈስ ኢልዎ ኣሎ። እዘን ቃላት እዚአንሲ መንፈስ ኢልዎ። ስለዚ ቃል ኣምላኽ ክተንብብ ከለኻ ብመንፈስ ክትመላለስ ትጅምር ኢኻ። ሃሌሉያ። ብብዝሒ ቃል ኣምላኽ እንዳንበብካ ክትከይድ ከለኻ፣ ቃል ኣምላኽ ክተስተንትን ከለኻ፣ ኣብ ህይወትካ እቲ ቃል መንፈስ ስለ ዝኾነ ሓይሊ ክመልኣካ ይኽእል፣ ብመንፈስ ክትመላለስ ትኽእል ኢኻ። ድሕሪኡ ግን ሃሌሉያ፣ ብመንፈስ ምጽላይ ዝበሃል ነገር ከኣ ኣሎ። ብመንፈስ ከኣ ክትጽሊ ኣለካ። ሃሌሉያ። ብመንፈስ ምጽላይ ማለት ብቋንቋ ምጽላይ ማለት እዩ። ስለዚ ኣብዚ ሓደ ነገር ክንዛረብ ኢና። ሃሌሉያ። ቀዳማይ ቆሮንጦስ ምዕራፍ 13 1 እስኪ ኣንብበለይ መርሓዊ። ቀዳማይ ቆሮንጦስ ምዕራፍ 13 1። ብቋንቋታት ሰብን መላእኽትን እንተ ዝዛረብ፣ ፍቕሪ ካብ ዘይትህልወኒ፣ ከም ዘድሂ ኣስራዚ ወይ ጭልጭል ከም ዝብል ጽናጽል ምኾንኩ። በቃ፣ ክብሪ ንኣምላኽ። የሱስ ጎይታ እዩ። ቀዳማይ ቆሮንጦስ 14 2 ኣንብበለይ። 14 2። 14 ክንደይ? 2። እቲ ብቋንቋታት ዝዛረብ ምስጢራት ብመንፈስ ይዛረብ ኣሎ። ሓደ እኳ ኣየስተውዕሎን እዩ እሞ፣ ንኣምላኽ እምበር ንሰብ ኣይኮነን ዝዛረብ ዘሎ። ሃሌሉያ፣ ሃሌሉያ። እዚ ብቋንቋ ምጽላይ ኣሎ። ክነግረኩም፣ እቶም ብቋንቋ ምጽላይ ዘይተመላኹም ወይ ዘይተረዳእኩም ዘሎ፣ ብቋንቋ ምጽላይ ኣሎ። እዚ ብቋንቋ ምጽላይ ቀደም ነቦታትና እቶም ብመንፈሳዊ በረኸት ዝተባረኹ ብቋንቋ ይጽልዩ፣ መንፈስ ቅዱስ ብቋንቋ ሂብዎም ነይሩ እዩ። ኣብቲ ግዜ እቲ ግን ሚስጢር ገይሮም ሒዞምዎ ነይሮም፣ ብቋንቋ እንዳጸለዩ። ምኽንያቱ ንዓይ ጥራይ ተገሊጽለይ ዘሎ፣ እግዚኣብሔር ሚስጢር ሂብኒ ኣሎ ኢሎም ብቋንቋ እንዳጸለዩ ኣብ ውሽጦም ዝሓብእዎ ኣቦታት ኣለዉ። ስለዚ ኣብዚ ናይ ብቋንቋ ምጽላይ ዝብል ብቋንቋ ምጽላይ ኣሎ። ቋንቋ መላእኽታት ኣሎ፣ ቋንቋ ሰብ ኣሎ። ስለዚ ቋንቋ ናይ እግዚኣብሔር ከ ኣሎ። ስለዚ እቲ ብቋንቋ ዝጽሊ እንታይ ኢልዎ ኣሎ? ብመንፈስ ይጽሊ ኢልዎ ኣሎ፣ ምስ እግዚኣብሔር። እዚ ኸዓ ንዓና ዝተዋሃበና ምስ እግዚኣብሔር ሚስጥር ምዝርራብ እዩ። ምስ መንፈስ ቅዱስ ምዝርራብ እዩ። ምስ መንፈስ ምዝርራብ እዩ። ምስ እግዚኣብሔር ምዝርራብ እዩ። ኣእምሮኻ ግን ባዶ እዩ። ወላ ሓንቲ እዚ ኣእምሮ እዚ ናጻ እዩ። እስኻ ሪፓቶ ሸሜለ ፕራዛዳ ሪባጋዶቦ ሸሬማንዳ ፕራዞ ደሬሜንደሌጎሳ ሪባዳ ሻላባ ክትብል ከለኻ ትብሎ ኣይትፈልጥን ኢኻ፣ ግን ኣብ መንፈሳዊ ዓለም ገለ ነገር ይስበር ኣሎ። ገለ ነገር ይንቀል ኣሎ። እስኻ ብቓላትካ ብኣእምሮኻ ጸሊኻ ዘይሰበርካዮስ ብመንፈስ ቅዱስ መንፈስ ንሱ እንታይ ይገብር? ምእንታና የማልድ፣ ድኻምና ይፈልጥ፣ ብዘይንገር እህህታ ይጽልየልና ዝብል ጽሑፍ እዩ። ካልእ ኣይኮነን። ኣሜን። መንፈስ ይጽሊ እዩ። መንፈስ የማልድ እዩ። መንፈስ ይዛረብ። እስኻ ብቋንቋ ክትጽሊ ከለኻ ብመንፈስ ኢኻ ትጽሊ ዘለኻ። ስለዚ ብመንፈስ ምጽላይ ከም ዘሎ እዚ እግዚኣብሔር ዝሃበና ኮድ እዩ። እግዚኣብሔር ብመንፈስ ክንጽሊ ዝሃበና እዩ። ብሩኻት ኣሕዋተይ፣ ቃል እግዚኣብሔር እንታይ ይብለና? ብኣእምሮ ይጽሊ ኢሉ፣ ብመንፈስ ይዝምር ኢሉ፣ ብመንፈስ ከማን ይጽሊ ኢሉ ጳውሎስ ኣብቲ ድሕሪ ዘሎ ጽሑፍ። ስለዚ እግዚኣብሔር ዝተመስገነ ይኹን። ሕጂ ኣብዚ ዘሎ ነገር እቲ ብቋንቋ ምጽላይ ጳውሎስ፣ ሃሌሉያ፣ ኣይትከልከሉ ኢሉ፣ ብቋንቋ ጸሊ ኢሉ። ግን ካብቲ ብቋንቋ ዝጽሊ እቲ ዝንበ ይዓቢ ኢልዎ ኣሎ። ንምንታይ ይመስለኩም? እቲ ዝንበ ድስማዕ ገይሩ ስለ ዝግስጽ ወይ ስለ ዝምዕድ፣ ትንቢት ዝግለጽ ቋንቋ ድስማዕ እንተኾነ ዝበለጸ ኢሉ። እንተዘይኮነ ግን ብቋንቋ ምጽላይ ኣይተቋርጹ ኢሉ። እቲ ብቋንቋ ካባኹም ንላዕሊ ኣነ ብቋንቋ እዛረብ ኢሉ። ጸጋ ኣለኒ ናይ ቋንቋ ምዝራብ። ግን ኢሉ ኣብ ማእኸል ማሕበር ብዙሕ ሻራባባባባ ተልካ እንታይ እሞ ሰብ ክብለካ? ብዙሕ ኣብ ማእኸል ማሕበር ክትጽሊ ትኽእል ኢኻ። እጽሊ ኣነ ከማይ ከማን ዝርብሽ የለን። ግን ይጽሊ እየ። ግን እሱ ይኮነ እቲ ቀንዲ፣ ኣብ ገዛይ ክጽልዮ ኣለኒ እዚ ነገር እዚ። ኣብ ገዛኻ ጸሎትካ ብቋንቋ ዝበዝሕ ብቋንቋ ክትጽሊ ከለኻ ዝኾነ ዓይነት ነገር ዝስበር፣ ዝኾነ ዓይነት ነገር ዝለዓል፣ ዝኾነ ዓይነት ጸጋ ኣብ ልዕሌኻ ዝውሰኸልካ ነገር ኣሎ። መብዛሕትኡ ሰብ ብኣእምሮ እዩ ዝጽሊ። ብኣእምሮ ክጸሊ ከሎ መከሩ እዩ ዝበልዕ። ኩላህና መከራ፣ ንባዕለይ መከራ ይበልዕ ነይረ። ገለ ይመጽኣካ ብኣእምሮኻ፣ ንእከለ፣ ስድራ ቤተይ፣ ሓፍተይ፣ ቸርችና፣ ጎይታ ቅብኣኒ፣ ከምዚ ግበር ናብካ ዝስማዕ ቋንቋ ሓንጎልካ ሰምዖ ኣሎ፣ ርእስኻ ሰምዖ ኣሎ፣ ሰምዖ ኣሎ፣ ሰምዖ ኣሎ፣ ሰምዖ ኣሎ። 2 ሰዓት ጸልየ ክትብል ትኽእል ኢኻ። 2 ሰዓት ግን መከራ ኢኻ ጸሊካ ዘለኻ። ሕጂ ግን እቲ 2 ሰዓት ትሪኦ ዘለኻ ኢኻ ትጽሊ ዘለኻ እስኻ። መንፈስ ቅዱስ ዙርያኻ ኣሎ። መንፈስ ቅዱስ ዙርያ እንተ ደኣ ኮይኑ ብቋንቋ ኢኻ ትጽሊ። ዘይትፈልጦ ነገር ኣሎ፣ ዘይረኣኻዮ ነገር ኣሎ። ስለዚ እቲ ብቋንቋ ዝጽሊ፣ መብዛሕትኦም እቶም ብቋንቋ ዝጽልዩ ብዙሕ ነገር እዮም ዘስልጡ ክነግረኩም ኣነ። ስለዚ ብዙሕ ግዜ ካብ ብዙሕ 2 ሰዓት ወይ ሰዓት ብኣእምሮኻ ካብ ትጽሊ፣ ብቋንቋ እናጸለኻ ነዊሕ ሰዓታት ክትጽሊ ከለኻ ብዙሕ ነገር ብመንፈስ ተስልጦ ነገር ኣሎ። ስለዚ እቲ ብመንፈስ ምጽላይ ብመንፈስ ምምልላስ እዩ። ስለዚ ብመንፈስ ክንጽሊ ኣለና ኣብዚ ዓመት እዚ። ሃሌሉያ እብለኩም ኣለኹ። እግዚኣብሔር መንፈስ ውሉድ ስለ ዝኾንኩም መንፈስ ቅዱስ ክመልኣኩም እዩ። ሃሌሉያ። ብቋንቋ ክትምልኡ ኢኹም እቶም ብቋንቋ ዘይተመላእኹም ዘለኹም። ግን ቋንቋ ምምላእ ከም ዘሎ ፍለጡ፣ ኮድ ምዃኑ ፍለጡ። እዚ ኣእምሮኻ ናጻ እዩ። እንደገና ኸኣ ንስኻ ወላ ሓንቲ ኣይትጭነቕን ኢኻ። ብቋንቋ ክትጽሊ ከለኻ ኣይትጭነቕን ኢኻ። ሪባዶ ሸሜሬ ፓሳ ክብል ከለኹ ኣእምሮይ ናጻ እዩ። ሓንቲ የብሉን ኣእምሮይ። ጎይታ በጃኻ፣ ትማሊ ምሸት ከምዚ ኣጋጢሙና ነይሩ። ሰሚዕካ ኢኻ፣ ፈሊጥካ ኣለኻ ምሽ? ጎይታ ከም ሰዓት ትማሊ ኸኣ ከምዚ ኸኣ ግበረለይ። ከምዚ ኸኣ። የስ፣ ብኣእምሮ ክንጽሊ ንኽእል ኢና፣ መጽሓፍ ቅዱስ ይነግረና ኣሎ። ግን ኣነ እብለኩም ኣለኹ፣ ብኣእምሮ ሰዓት ተጸሊኹም መከራኹም ኢኹም ክትበልዑ። ብዙሕ ነገር ኣሎ ኣእምሮኻ ዘምጻልካ፣ እከለ ንእከለ ከምዚ ይሰበር ይነቐል ገለ እናበልካ ትጽሊ። ናብ ከምኡ ሻራባን ታራቦሳ ማዲክራባዛንታ ኣሩባ ሌፕራዛንዳና ማሻላቦሳ ክሬቦ ዛላባንዳ እናበልካ ኣብ ገዛኻ ነዊሕ ሰዓታት ብቋንቋ ጸሊ። ሎሚ ክነግረኩም፣ እቶም ናይ እግዚኣብሔር መንፈስ ዘሎ ሃይላቸው ባህሪ ናይ እግዚኣብሔር ሰብ ዝበዝሕ ብኣእምሮ ክጽሊ ኣይረኣኹን። ካብኡ ተማርኮ ብቋንቋ ሽዑ መልእኽቲ የምጻሉ። ስለዚ እንታይ እዚ ክነግረኩም ኣነ፣ ሃሌሉያ፣ እቲ ናይ ክርስትና ህይወትካ ምዕብላል ብቋንቋ ክትጽሊ ከለኻ እውን ኣጋንንቲ ኣይሰምዕዎን እዮም። ሚስጢር እዩ፣ መንፈሳዊ ነገር እዩ። መንፈስ ቅዱስ እዩ ምሳኻ ኮይኑ ዝጽሊ ዘሎ። ስለዚ ብመንፈስ ክትጽሊ ከለኻ ብመንፈስ ትመላለስ ኣለኻ። ሃሌሉያ። ብኣእምሮ ክትጽሊ ከለኻ ናይ ስጋ ነገር ግን ብዙሕ እዩ። ሃሌሉያ። ብዙሕ ኣብዚ ምድሪ ሽግር ኣሎ። ብዙሕ ቴሌፎን ደዊሉ ሽግሩ ዘዕለካ ኣሎ። ብዙሕ ናይ ስድራ ቤት ሽግር ኣሎ። ግን እንታይ ገደሸካ ንስኻ? ነዚ ነገር እዚ ግበረሎም። ገሊኡ እንተዘይተመለሰ ብዙሕ ጭንቂ ኣሎ። ስለዚ ኣነ እዛረበኩም ኣለኹ። ብዙሓት ሕጂ ናይ ኣምላኽ ሰባት እቲ ብቋንቋ ምጽላይ ዝብል መጽሓፍቲ ይሕተም ኣሎ ክነግረኩም ኣነ። ብዙሕ ሰብ ኣብቶም ቀዳሞት ኣቦታትና ነጺጎሞ እዮም ነዚ ነገር እዚ። ነጺጎሞ ተቓዊሞሞ እዮም። ሃሌሉያ። ኣነ እውን ምስኦም ነይረ። ሃሌሉያ። ግን ሃሌሉያ፣ ብቋንቋ ምጽላይ ብመንፈስ ምጽላይ እዩ። ኣእምሮኻ ናጻ እዩ። ምስ እግዚኣብሔር ኢኻ ትጽሊ። እግዚኣብሔር ከኣ ክፈትሖ ከሎ ትርኢ። ሃሌሉያ። ሃሌሉያ። ብዙሕ ግዜ ናሆም ይዛረበኒ። ጎይታ ይባርኮ። ብጣዕሚ ተረዲኡ እቲ ናይ ቋንቋ ምጽላይ። ብዙሕ ግዜ ብቋንቋ ክጽሊ ከለኹስ ብዙሕ ነገራት እግዚኣብሔር ይዛረበኒ እንዳበለ ዝሓለፈ ምስክረለይ ነይሩ። እግዚኣብሔር ዝተመስገነ ይኹን። ስለዚ ብቋንቋ ክንጽሊ ብመንፈስ ምጽላይ ማለት እዩ። ስለዚ ኣሕዋተይ ኣብ ገዛኹም ብመንፈስ ጸልዩ። ብቋንቋ እቶም ብመንፈስ ቅዱስ ዘይተመላእኹም ዘለኹም ግን ሃሌሉያ ብመንፈስ ቅዱስ ክትምልኡ እዚ ዓመት እዚ መንፈሳዊ ህይወትኩም ክተበርትዑ፣ ኣብ ገዛኹም ዘሎ ኣርዑት ክትሰብሩ፣ ኣብ ቤትኩም ዘሎ ኣርዑት ክትሰብሩ፣ ሃሌሉያ መርገማት ክትሰብርዎ እንድሕር ኮንኩም መንፈሳዊ ህይወትኩም ክተዕብልዎ ኣለኩም። መንፈሳዊ ህይወትኩም ተዘይዓብለልኩሞ ግን ጸላኢ ናባኹም ክመጽእ ይኽእል እዩ። ብምንታይ ጌርኩም ኢኹም ክትገጥሙሉ? ስለዚ መንፈሳዊ ነገራትካ ካብ ላዕሊ ከም ተወለድካ መጀመርታ እዚ ክትርዳእ ኣለካ። ካብ ላዕሊ እንድሕር ተወሊድካ ጸሊኻ ኣይኮንካ፣ ከይጸለኻ ከለኻ እግዚኣብሔር ይከላኸለልካ እዩ። ግን እንታይ ብመንፈስ ኣምላኽ ክኸውን ኣለዎ። ስለዚ ዝሓለፈ ግዜ እግዚኣብሔር ይመስገን፣ ጎይታ ይባርኩ ሓውና ሃይላቸው ናይ እግዚኣብሔር ሰብ። ክብሪ ንኣምላኽ። ኣነ ኣማኑኤል ሓወይ ንጽሊ ነርና። ስለዚ እንታይ ይብሎ ነይሩ ንኣማኑኤል ሃይላቸው ኢልዎ፣ ክጽልየልካ ብቋንቋ ክትምላእ ብመንፈስ ክትምላእ ክጽልየልካ ኢልዎ። እሱ እውን ኣብ ልቡ ጸኒሑ ክጽለየለይ ይደሊ ኣለኹ ኢሉ። ሽዑ እግዚኣብሔር ይመስገን ንጸሊ ነርና ሰለስቴና። ስለዚ እንዳጸለየ ከሎ ማለት እንዳጸለና ከለና ኣማኑኤል ብመንፈስ ቅዱስ ተመሊኡ። ብመንፈስ ቅዱስ ተመሊኡ ሽዑ በቃ ክብሪ ንኣምላኽ። ባዕሉ ተዝምስክኑ ካልእ መዓልቲ ዝበለጸ እዩ። ሽዑ ግን ሙሉእ መዓልቲ እቲ መንፈስ ኣምላኽ ምስኡ ስለ ዝወዓለ ሽዑ ግን እንዳጸለየ ከሎ ግን ብዙሕ ነገራት ኣብ ህይወቱ ኮይኑ ማለት እዩ። ስለዚ ሕጂ ግን ብቋንቋ ጥራይ ዝጽሊ ሕጂ ኤማ መንፈስ ቅዱስ ረዲእዎ ማለት እዩ። ስለዚ እቶም ብቋንቋ ዘይትጽልዩ ዘለኹም ሕጂ ብመንፈስ ምጽላይ ማለት እዩ። ኣነ ሪሊ ኣብ ቅድሚ መንፈስ ቅዱስ እየ ዝነግረኩም ዘለኹ። ብመንፈስ ምምልላስ እዩ። ብዙሕ ግዜ ኣብ ገዛኹም ብቋንቋ ክትጽልዩ ዝበለጸ እዩ። ሃሌሉያ። ስለዚ በዚ ምኽንያት እዚ ሃሌሉያ ብመንፈስ ክንመላለስ ከለና ሃሌሉያ ብመንፈስ ምጽላይ ዝበሃል ከኣ ኣሎ። ሃሌሉያ። ምኽንያቱ ኣጋንንቲ ሰይጣን ሃሌሉያ ነዚ ቋንቋ እዚ ኣይሰምዕዎን እዮም። እግዚኣብሔር ምስኡ ክንዘራረበሉ ኢሉ ዝሃበና እዩ። ስለዚ ኣብ ቤተ ክርስቲያን ዋላ ሓንቲ ብፍላይ ኣብዚ ዘመን እቲ ቋንቋ ምጽላይ ሼሬ ባባ ባባ ዋላ ሰላም ክበሃል ከሎ ሌዳ ባባ ባጋዳ ንሱ ይኮነ ሕጂ ዝዛረብ ዘሎ። እዚ ሰብ ኖርማል ገይርዎ ኣሎ፣ በቃ ኖርማል ገይርዎ ኣሎ። ከምኡ ግን ኣይኮነን። ብቋንቋ ምዝራብ ካብ መንፈስ ቅዱስ ኣብ ገዛኻ ኮንካ በይንኻ ትጽልዮ ብመንፈስ ምጽላይ ማለት እዩ። ብዙሕ ነገር ዝኸውን ኣሎ። እግዚኣብሔር ዝተመስገነ ይኹን። ስለዚ ብመንፈስ ክንመላለስ ከም ዘለና፣ ብመንፈስ ክንመላለስ ከለና ነቲ ናይ ስጋዊ ትምኒትና ሃሌሉያ፣ ነቲ ናይ ስጋዊ ትምኒትና ሃሌሉያ ንገትኣሉ መንፈስ ኣሎ ኣብ ውሽጥና። ነቲ ናይ ስጋዊ ትምኒትና ብስጋ ክንመላለስ ዝገብረና ብመንፈስ ክንጽሊ ከለና ንሱ ጠጠው ይብል። ሃሌሉያ፣ ሃሌሉያ። ስለዚ ብመንፈስ እናጸለኻ ከለኻ ከዓ ብመንፈስ ቅዱስ ክትምላእ ትኽእል ኢኻ። ስለዚ እግዚኣብሔር ይመስገን። ስለዚ ኣብዚ እንታይ ዘረዳእና ዘሎ? ኢየሱስ ጎይታ እዩ። እቲ ብመንፈስ ምምላስ ነዚ ይመስል። ክብሪ ንኣምላኽ። ኣብዚ ዓመት እዚ እስከ በሉ ሃሌሉያ። ኣብዚ ዓመት እዚ ሃሌሉያ መንፈሳዊ ልዕልናይ ክሕዞ እየ። መንፈሳዊ ልዕልናይ ክሕዞ እየ። ሃሌሉያ። ካብ ላዕሊ እየ። ሃሌሉያ። ናይ ላዕሊ በረኸተይ ክሕዞ እየ። ተረዲእኒ ኣሎ። ሃሌሉያ። ካብ መንፈስ ቅዱስ ተወሊደ፣ ውሉድ ኣምላኽ እየ። ሓድሽ ፍጥረት እየ። ኣሜን። ራባ ሻላባ። ኣብዛ ናይ መወዳእታ እንዳወዳእኸ ዝኸይ ዘለኹ እግዚኣብሔር ዝተመስገነ ይኹን። ብመንፈስ ምግላፅ ናይ መወዳእታ። ብመንፈስ ምግላፅ። ሃሌሉያ። ብመንፈስ ምግላፅ። ሃሌሉያ፣ ሃሌሉያ። ክብሪ ንኣምላኽ። ሃሌሉያ፣ ሃሌሉያ። ኣብዚ ናይ ክብሪ ንኣምላኽ ኣብዚ ናይ ቋንቋ ምፅላይ ንብሎ ዘለና። ሃሌሉያ። ክብሪ ንኣምላኽ። ኣብዚ ዓመት እዚ እቶም ብመንፈስ ኣምላኽ ማለት መንፈስ ኣምላኽ ምሳኹም ኣሎ። ሶሪ ክነግረኩም፣ መንፈስ ኣምላኽ የብልናን እዩ ከይትብሉ፣ እቶም ብመንፈስ ቅዱስ ዘይተመላእኹም ዘለኹም፣ እቶም ብቋንቋ ዘይትጽልዩ ዘለኹም፣ ብመንፈስ ቅዱስ ክትምልኡ እንደገና መንፈስ ቅዱስ ሓንሳብ ምስ መልኣካ ካልኣይ ግዜ ይመልኣካ እዩ። ሓንሳብ ተመሊኻ ማለት ሓንሳብ ተመሊኻ ኣይኮንካን። እቲ መጀመርታ ናይ ውልድነት መሰልና ስልጣንናን እዩ እቲ ካብ ላዕሊ ምውላድና። ብድሕሪኡ ግን ሃሌሉያ፣ ሃሌሉያ፣ ብማሕተም መንፈስ ቅዱስ ምስ ሓተምና ድሕሪኡ ግን ተስፋ ኣቦ ኸዓ ዝበሃል ኣሎ። ኢየሱስ ኣነ ክኸይድ እየ እሞ መጸናንዒ ክልእኸልኩም እየ። መንፈስ ቅዱስ ናባኹም ክመጽእ እዩ፣ ክወርደኩም። ግብረ ሃዋርያት ምዕራፍ 2 ዝወረደ ማለት እዩ። ስለዚ እግዚኣብሔር ይመስገን እቲ ትምህርቲ ከይደናገረኩም ምእንታን። ስለዚ ሮሜ 8 ካብ 18 ክሳብ 19 ምበለይ መራሒ። መንፈስ ምግላጽ። ሃሌሉያ። መንፈስ ምግላጽ። ሃረርታ ፍጥረት ነቲ ምግላጽ ደቂ ኣምላኽ ይጽበዮ ኣሎ እሞ፣ ከምኡ ኸኣ ኣነ ንስቓይ እዚ ዘመን እዚ ነቲ ኣባና ክግለጽ ዝመጽእ ዘሎ ክብሪ ከም ዘይመዓራረዮ እኣምን ኣለኹ። ኣሜን። እስከ ዝመጽእ ዘሎ ክብሪ ኣሎ ተዳሎ በልዎ። ዝመጽእ ዘሎ ክብሪ ኣሎ። ዝመጽእ ክብሪ ኣሎ ተዳሎ። ዝመጽእ ሪቫይቫል ኣሎ ተዳሎ በሎ። ዝመጽእ ናይ እግዚኣብሔር መንፈስ ኣሎ ተዳሎ። ዝመጽእ ናይ እግዚኣብሔር ክብሪ ኣሎ ተዳለዊ። ኣብዚ ከተማ ሪቫይቫል ክኸውን እዩ። ሃሌሉያ። ኣብ ስዊድን ሪቫይቫል ክኸውን እዩ። ሃሌሉያ፣ ሃሌሉያ። ኣብ ኣውሮጳ ሪቫይቫል ክኸውን እዩ። ሃሌሉያ፣ ሃሌሉያ፣ ሃሌሉያ። ፍጥረት እንታይ ይጽበ ኣሎ ኢሉ? ኣያ ምግላጽ ደቂ ኣምላኽ። ሃሌሉያ። ንስኻ ብመንፈስ ቅዱስ ተመሊኻ፣ ብኽብሪ ኣምላኽ ተመሊኻ። ሃሌሉያ። ነቲ ዝጉህ ዘሎ፣ ነቲ ተኣሲሩ ዘሎ ፍጥረት ክትፈትሖ። ኣሜን። ፍጥረት የስቆርቁር ኣሎ። ፍጥረት ተኣሲሩ ኣሎ። ንመን ይጽበ ኣሎ? ምግላጽ ደቂ ኣምላኽ። ደቂ ኣምላኽ ንስኹም ኢኹም። ውሉድ ኣምላኽ ንስኹም ኢኹም። ካብ ላዕሊ ተወሊድኩም ዘለኹም ንስኹም ኢኹም። ፍጥረት ንዓኹም ይጽበ ኣሎ። እዚ ግን ብመንፈስ እዩ። ሃሌሉያ። ካብ መንፈስ ቅዱስ ከም ተወለድካ ተረዲእካ፣ ካብ ላዕሊ ምስ ተወለድካ መንፈሳዊ ዕብላልነት ክተርኢ ኢኻ። ሃሌሉያ። ተጽዕኖ ክትፈጥር ኢኻ። ሃሌሉያ። ተጽዕኖ ዝፈጥር መንፈስ ኣባኻ ኣሎ። ሃሌሉያ። ልዕላዊ ኣምላኽ ኣሎ ኣብ ልዕሌኻ። ግን ፍጥረት ንዓና ትጽበ ኣሎ። ዮሾፒ ንዓና ትጽበ ኣላ። እስባርያ ንዓና ትጽበ ኣላ። ሃገራት ንዓና ጽበያ ኣለዋ። ሃሌሉያ። ኩሉ ግዜ ምስ ናይ እግዚኣብሔር ሰብ ብዛዕባ ሪቫይቫል ኢና ንጽሊ። ካልእ ወላ ሓንቲ ሪቫይቫል ክኸውን እዩ ኣብዚ ሕብረትና በኢየሱስ ስም። ምንቕቓሕ ክኸውን እዩ። ሃሌሉያ። ዝግለጽ ክብሪ ኣሎ። ሃሌሉያ። ዝግለጽ ክብሪ ኣሎ። ሃሌሉያ። ሓፍተይ ሃሌሉያ። እቲ ዝግለጽ ክብሪ ክትወርስዮ። ሃሌሉያ። ብመንፈስ ቅዱስ ክትምልኢ። ሃሌሉያ። ሓወይ ብመንፈስ ቅዱስ ክትምላእ። ሃሌሉያ። ነዚ ክብሪ እዚ ክትረኽቦ። ሃሌሉያ። ተዳሎ፣ ተዳሎ። ብመንፈስ ጸሊ። ኣባኻ ዘሎ ውልድነት ስልጣን ተረዳእዮ። ካልእ ኣይኮነን። ሃሌሉያ። ኩሉ መንፈሳዊ ነገር እዩ በረኸትና እስከ በሉ። ብመንፈስ ዝተኣሰረኒ ብመንፈስ እየ ዝፈትሖ። በረኸተይ ካብ መንፈስ እዩ። ሃሌሉያ። እግዚኣብሔር ይመስገን። ስለዚ እቲ ዝግለጽ ክብሪ፣ ሃሌሉያ። ኣብቲ ዝግለጽ ክብሪ ኣለኹ እስከ በሉ። ሃሌሉያ። ኣብቲ ዝግለጽ ክብሪ ኣለኹ። ሃሌሉያ። ብኣይ ሪቫይቫል ክኸውን እዩ በሉ። ሃሌሉያ። ብኣይ ምንቕቓሕ ክኸውን እዩ። ሃሌሉያ። ብኣይ ወንጌል ክስበኽ እዩ። ሃሌሉያ። ብኣይ እሱራት ክፍትሑ እዮም። ሃሌሉያ። ብኣይ ምሩኻት ክምለሱ እዮም። ሃሌሉያ። መንፈስ እግዚኣብሔር ኩላና ሓፍ ንበል እስከ፣ ሓፍ ኢልና በቃ ንጸሊ። ክብሪ ንኣምላኽ። ሃሌሉያ፣ ሃሌሉያ፣ ሃሌሉያ። ዝግለጽ ክብሪ ኣሎ። ሃሌሉያ። የሚገለጥ ክብሪ ኣሎ። እስከ ዝግለጽ ክብሪ ኣሎ በሉ። ሃሌሉያ። ኣባይ ዝግለጽ ክብሪ ኣሎ።